ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓደ ጋሻ ሒዝና ቀሪብና ኣለና። ናይ ሎሚ ጋሻና ኣባል ሓፋሽ ውድባት ኮይኑ ኣቶ ፍስሓጽዮን ቀሺ ገረኪዳን ገብረ ሚካኤል ይበሃል። ኣቶ ፍስሓጽዮን በዓል ወክድባ እዩ። ኣብ ታሪኽ ኤርትራ ከም ዝፍለጥ ወክድባ ሓንቲ ካብተን ብጸላኢ ማለት ብስርዓት ደርግ ዝዓነወት ዓዲ እያ። ብዙሕ ካብ ህዝብታታ ከዓ ኣደዳ መቕተልቲ ኣብ ውሽጢ ቤተክርስትያን ዝተፈጸመ እያ። ካብዛ ዓዲ እዚኣ እዩ ኣቶ ፍስሓጽዮን ማለት እዩ። ኣቶ ፍስሓጽዮን ሓፋሽ ውድባት ኢኻ። ናይ ሎሚ ዕላልና ከዓ ብዛዕባ እቲ ተራኻ ኣብ ሓፋሽ ውድባት ዝነበረ ብዓብዩ ክኸውን ከሎ፣ ከምኡ እውን ንእግረ መገድና ናይ ወክድባ እቲ ህልቂት ዝተፈጸመሉ እዋን እውን ኣብኡ እንተ ነርካ ከዓ እቲ ዛንታ ክትነግረና ኢኻ። ፈለማ ግን በቲ ተሳትፎኻ ኣብ ሓፋሽ ውድባት ክንጅምር። መዓስ ኢኻ ንህዝባዊ ግንባር ፈሊጥካዮ ከም ሓፋሽ ውድብ? መጀመርያ ንህዝባዊ ግንባር ከም ሓፋሽ ውድብ ዘይኮነ ካብ ገዛኻ እንዲኻ ትብገስ። ካብ ገዛኻ ኢኻ ትብገስ። ኣብ 1972 ብዓቢ ሓወይ ማለት እዩ፣ ወዲ ሓወቦይ እስቲፋኖስ ተስፋይ ገብረ ሚካኤል፣ ስዉእ እስቲፋኖስ ተስፋይ ገብረ ሚካኤል ኣዝዩ ንዓይ ሓብሓቢ ዓቢ ሓወይ ስለ ዝነበረ፣ እሱ ኣብቲ ናይ ትምህርቲ ሚኒስቴር ምስቶም ላዕለዎት ምስቶም ናይ መጀመርያ ጀመርትን ኮይኑ ነቲ ናይ ውድብ ምንቅስቃስ ኣብ 72 ይንቀሳቀስዎ ነይሮም። ሕጂ ኣብዚ መን ነይሩ ተልካኒ፣ ወዲ መንሳዕ ንደቂ ከበሳ ንክጥርንፍ፣ ደቂ ከበሳ ከዓ ምስቲ ናይ መታሕት ንክላዘቡ መምህር ኮይኑ፣ መምህር መስመር ድብሎ ዳሕራዊ ክድባ ተቐትለ ቅድሚ ሰብ እሱ ነይሩ። ወዲ መንሳዕ ሰበይቱ ጓል እምባዶር እያ ነይራ። ኣምሓራውያን ምስ መፁ እቲ መጀመርያ ቅትለት ብኦም ጀሚሮም። ሕጂ እዚ መምህር እዚ ሓያል እዩ፣ ወዲ መንሳዕ እዩ። እቲ ርክባት ካብ ደቂ መታሕት ድመፁን በዓል እስቲፋኖስ በስመራ ድመፁን ንዓይ ከዓ ሕጂ ንኸይ ስለ ዝነበረ ኣብኡ ኣነ ይርኢ ነይረ ኩሉ ነገር፣ ዋላ ንእሽቶ ይኹን ዳእምበር ይርኢ ነይረ። ሕጂ ካብኡ ንዓይ እንታይ ክልእኹኒ ጀሚሮም? ኣብ ማርታ ጸዓዘጋ ሓኪም ነይራ ማርታ፣ ብብሽግለታ ገይረ መድሃኒታት ከምፅእ ካብኣ ይለኣኽ። ብሽግለታ ገይረ ይለኣኽ፣ ኣስመራ ይልእኹኒ፣ ኣስመራ ይበፅሕ። በዚ ገይረ ሕጂ እቲ ነገር ተበላሊዑ ማለት እቲ ስታይ ኣቢሉ። ሕጂ እቲ PLF ALF ድብል መፅሄት ኣብቲ ግዜ እቲ መፅዩ። ነዚ መፅሄት እዚ ኣብዚ ከምዚ ቦታ ኪደርብዮ ይበሃል። ሕጂ እቲ መፅሄት ፈታሺ የለን፣ ጠርጣሪ የለን፣ ሓታቲ የለን፣ ገለ የለን። መጀመርያ ናበይ ከብፅሓ ተላኢኸ? ኣብ ዕዳጋ ሓሙስ ደቂ ኣቦይ ባሻይ ተኽለ ዝበሃሉ ኣብ ፖስታ ቤት ዝሰርሕ ኣቦኦም፣ እዚኦም ክልቲኦም ስዉኣት ተጋደልቲ እዮም። እዚኣቶም እቲ መፅሄት ትቕበሉኒ ነይሮም፣ ናብኦም መብፅሖ። እሶም ዝሃቡኒ መልእኽቲ ከዓኒ መፅሄት መን እዩ ድበካ? በዓል እስቲፋኖስ። በዓል እስቲፋኖስ ብኻ ናይ ህዝባዊ ግንባር ማለት እዩ። እቲ መፅሄት ክሪኦ ኣለኒ ኢለ ምስ ረኣኽዎ፣ እዛ ስሉስ ኩርናዕ ማሕተም ዘለዋ ኣብኣ ትፀንሓኒ ማለት እዩ። ሕጂ እታ ባንዴራ ናይ ኤርትራ ዘላ፣ እዛ ኣውሊዕ ባንዴራ እሳ ደላታ። ሕጂ ናይ ይደናገር፣ እዚ ማሕተም እዚ ናይ ምንታይ እዩ? እዚ ናይ ድሓር ተንበብኩ ኣብኡ EPLF ዝብል ብላዕሊ ኣርእስቲ ኣለዎ። ኣብኡ ከዓኒ ወቐሳታት ናይ ELF ገለ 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 ድብል ገለ ገለ ብዙሕ ነገራት ከዓኒ ትንታነ ዘለዎ። ዕፅፍ ኣቢለ ንኸይድ። ናይ ህዝባዊ ግንባር እዩ ማለት እዩ። ናይ ህዝባዊ ግንባር። እታ ሓንቲ ዕፃፍ ካብኣ ኣትሪፈ ምሳይ ሕዘ ናብ ገዛ ኣብዛ ትራሰይ ገይረ። እታ ካልእ ድሃቡኒ ከዓኒ ኣብኡ ኣቢለ። ሕጂ እስቲፋኖስ ጠፊኡ ቀንዩ ክልተ ሰባት ሒዞሞ ይመፁ ወክድባ። ሕጂ እንታይ ክወስድ ይመፅእ? ክዳውንትን መፅሓፍቲ ድመለት መፅሓፍ 40 ብ40 ትኸውን ሳንዱቕን ካብ ገዛ። ኣንስቲ ናይ ውራይ ገለ ክገብራ ኢለን ኣብኡ ተኣኻኸባ ነይረን፣ ብድሮ እዩ ነይሩ። ምስ ኣበላ እስኻ ክሽፍት ኢኻ ኢለን፣ ነዚ ግደፎ እንታይ ኢልካ ኢኻ መን ክቦ ክዳና ይቦ ዋላ ገለ ይቦ ነዛ መፅሓፍ ዝመልአት ሳንዱቕ ንዓይ ኪድ እዚኣ ሕሽካ ኣብታ ብሽግለታ ኔዎም ገዲፎም እንተን ብሽግለታ ኣብቲ ዓዲ ውፅእ ኢሉ ኪድ ሒዝካየን ዘን ብሽግለታ ኣብታ ብሽግለታ ኣብኡ ሰደን ይብሉ። ኣነ ኸዓ እንዳፈራሕኩ ቆልዓ ኮይኑ ኸዓ በቲ ከይሃርመኒ ኢለ ኸዓ እንዳጎየኹ ከይደ ኣብታ ብሽግለታ ገይረ ባው ኢለ ከይደ ኣነ። ንሳቶም ነታ መፅሓፍ ሒዞማ ከይዶም ሸዓ ምስ ከደ ክኸዱ ከለዉ ሕጂ ንዓይ እንታይ ይብለኒ? ንዓ ይብለኒ። ዝኾነ ነገር ዝኾነ ነገር ኣነ ዝፈልጦ ኣነ ዝለኣኩልካ ተዘይኮይኑ ማንም ነገር ከይተብል ካብ ሰብ ሄደም ይብለኒ። ድሕሪ ክንደይ ሕጂ ኣጋጣም ኣቦይ ወላዲየይ ኮንትራክተር ስለ ዝነበረ ንጎንደር ይኸይድ። ኣብ ጎንደር ወደይ ከምህሮ ኢሉ ንዓይ ንሓብተይን ጎንደር ወስደና። ኣብ 72 ከበርቴ ብርሃነ ኣብርሀ ኣብ ጎንደር ሓንቲ ሲነማ እያ ደላ ናቶም እያ ነይራ። ብርሃነ እውን ነይሩ። ምስኡ መን ነይሩ ዘምኡ? ተኽሎም ብረምበራስ ሃይለ። እዚ ሰብ እዚ ኣብ ናይ ተኽለ ጋራጅ ዝበሃል ወዲ ላምዛ ኣብቲ ጋራጅ ኣብኡ ምስኡ ክሰርሕ ተኽሎም ወስደን። ሕጂ ተኽለ እዚ ናይ ውድብ በየን ጀሚሩ መስለካ? ብሑመራ ገይሩ ብመተማ ገይሩ ንጎንደር ኣቱ። ናይ ውድብ ተጋድሎ ሓርነት ብምሉኣቶም ናይ ተጋድሎ ሓርነት ነቲ ዓዲ ቅልጥ እዮም ዝገብሩ። ቀጥ ምስ ገበርዋ ትኽ ኢሎም ኣበይ ይመፁ? ኣባና ኣብ ጋራጅ ይመፁ። ሕጂ ናይ ወባ ድርጅት ዝበሃል ኣብቲ ግዜ እቲ በረኸት ድብሎ መካኒክ ነይሩ። ሕጂ ምስ ተኽለ ጊለሚካኤል ዓብዪ ርክብ እዩ ነይርዎ። ተኽለ ከዓኒ ምስቲ ውድብ ናይ ተጋድሎ ሓርነት ይኹን ዋላ ናይ ህዝባዊ ሓይልታት ይኹን ክትብሎ ትኽእል ኢኻ ኣብቲ ግዜ እቲ ውሩይ እዩ ነይሩ። እሱ ምስኣቶም ኣይድፈርን እዩ፣ ነዊሕ እዩ፣ ጉልበቱ ሓያል እዩ። በቃ ንተኽለ ማለት ዝዛረቦ ሰብ የለን። እዞም ናይ ባህር ዳር ፖሊቴክኒክ ትምህርቲ ቤት ዝነበሩ ተምሃሮ ኣብቲ ዓዲ ዝነበረ ብዛዕባ ናይ መሳፍንቲ ስለ ዝነበረ ኣብኡ ከዓኒ እዞም ናይ ኢያፓ፣ ሜእሶ፣ ገለመለ ዝበሃሉ ስለ ዝነበሩ እቲ ዓዲ ሕንፍሽፍሽ ኣትዎ። ድሓር ደቂ ሑመራ ኣትዮም እንድሕር ተባሂሎም እሶም ብኣውቶቡስ እዮም ዝመፁ። እቲ ኣውቶቡስ እንታይ እያ ትብል ምስተካ ናይ በረኸት መንግስተኣብ እንሆ 47 ትብል ደርፍታት ናይ በረኸት መንግስተኣብ ህቡብ ነበረ። ንዑ እንዳደረፈት ትመፅእ። ልክዕ ጎንደር ትኣቱ ከለኻ ሎሚ ተራ ተራ ማይና ደራ ትብል ከዓኒ ህብብቲ ደርፊ ነበረት ኣብቲ ግዜ እቲ ከዓ ናይ ኣምሓሩ ከዓ ትደርፍ። ሕጂ እቲ ዓዲ ሕንፍሽፍሽ ምስ ኣተዎ ኣባና እንታይ ገብሩ ሕጂ ኣብቲ ቤት ትምህርቲ ምውድዳብ ነምፅእ። ኢሳቅ ዝብልዎ ሓደ ወዲ ጉራዕ ደቂ ኣምሓረ ካባና ፍርዝን ዝበለ ስለ ዝነበረ ብቐጥታ እቲ ነገራት እራኸብ ስለ ዝነበረ ምስቲኣቶም ምስ በዓል ኣያ ተኽለ ገለ ከዓ እራኸብ ስለ ዝነበረ እሱ ሕጂ ንዓና መሪሕና ኣብቲ ቤት ትምህርቲ ሓደ ዝኾነ ነገር ሓይሊ ነርኢ። ሰይፉ ዝብሎ ናይ ወክማ ሓላፊ ነይሩ። ናይ ወክማ በስመራ ወዲ ኣስመራ እዩ፣ በስመራ እዩ ነይሩ። ኣብኡ ኮይኑ ንዓና በስመራ ስለ ዝፈልጠና ብፅቡቅ ገይሩ ሕዘና። እሱ ንዓና ፅቡቅ ገይሩ ምስ ሓዘና እምበኣር ሕጂ ዝኾነ ነገር ህይወትኩም ከይተብሉ ዝኾነ ክኸውን ከሎ ኣብዛ ናይ ወክማ ናህና ፊታ ጋራጅ ናህና ኣብዚኣ ትኣትዉ ናይ ኩዕሶ ማልያን ስረን ትገብሩ ኣብዛ ሜዳ ከዓኒ ኣልዕል ቢልኩም ኩዕሶ ትፃወቱ ይብለና። ሕጂ እሱ ለከስ ኢሉ ዝፈለጦ እዩ እቲ ኩሉ ነገር። ከምታ ዝበላ ኣይሕና ዝኾነ ነገር ክኸውን ከሎ ንዓቢ እንዳጎየና እዘን ማልያ ትኽድን ትኽድን ቢልና ከምዚ ሜዳ እዩ ነይሩ። ኣብቲ ሜዳ ኩዕሶ ንፃወት ንስፖርት ንሰርሕ ገለ ነብል መፂኦም ሪኦምና ኸዱ። ሓደ መዓልቲ ግን እንታይ ሓሲቦም ኣይፈልጥን ንጎንደር ኣጨንቕ ምስ ኣበልዋ ኩላ ምስ ተጨነቐት 13 ኤርትራውያን ፈራዶ ወይ ኣብቲ ቤተ መንግስቲ ዝሰርሑ ኣመሓደርቲ ገለ ነበሩ። ነዞም 13 ቀትሪ ሰዓት 2 ንብምልኦም ቀቲሎም ኣብቲ ብሬቶ ፅዒኖም ለማልሞ ዝበሃል በዚ ጉሒፎሞም መፂኦም። ነቶም ኤርትራውያን። ነቶም ኤርትራውያን። ተኽለ ዓቕሉ ፀቦ በቃ ንዓና ሓሓን ይቁድርብየና። ሕጂ ምስኡ ዝራኸብ ገርኪኤል ዝብሎ ወዲ ሃዘጋ ኮማንዶስ ነይሩ። ቲቲ እናለ መፂኡ ሓሪቑ ተኽለ ኢልዎ፣ "ሳ ናይ ነብሳ ግበር። ብዛዕባ እዞም ኣሕዋተ ኤርትራውያን ግን ኣነ ዝገብሮ ኣለኒ" ኢሉ ከይዱ ኣላታን የብላን ብተኹሲ ገይሩ ኣቢሉ ነብሱ ከዓ ቀቲሉ። ገርኪኤል ኮማንዶስ። ምስ መን እዩ ሕጂ? ምስቶም ኣምሓሩ ጦር ሰራዊት ድዩ ዋላ ምስ ፖሊስ ድዩ ዋላ ምስ መን ምዃኑ ነቶም ንዑ ዳሃረሙ ማለት እዩ። ምስቶም ቀተልቲ። ምስቶም ቀተልቲ። ሕርቃን እዩ። ንዓና ግን ተጠንቀቑ፣ በብደለኹሞ ነብስኹም ኣውፅኡ ኢልና። እሱ ተሃሪሙ ብድኾነ ግን ሃዘጋ ተቐቢሩ ማለት እዩ። ተኽለ በዚ ኣይደቀሰን። ድሕሪኡ እዚ ክስታይ ምስ ኮነ ብርሃነ ይእሰር ማለት እዩ። ሕዝቦ ብርሃነ። ብርሃነ ብርሃን። ብርሃነ ብርሃን። ተኽለ ሽዑ እንታይ ይብል? ታክሲ ነይራቶ፣ ሓንቲ ታክሲ ኦፔል፣ በስ ኣስመራ ምኻድና ስለ ዘይተርፈና ክረምቲ ኮይኑ ትምህርቲ ተዓፅዩ። ስለዚ እስኻ ነብስኻ ተውፅእ፣ ፅባሕ ኣብ ቤት ትምህርቲ እንድሕር ኬድካ ከጥፍኡኻ እዮም ይብለኒ። ነብስኻ ውፅእ እደልዩኻ ኣለዉ ይብለኒ ንዓይ። እወ፣ ኣነ ና እንታይ ገይረ እንተልክዎ፣ ናይቲ ኩዕሶ ንፃወቱ፣ ናይቲ ነብሎ፣ ናይቲ ስታይ ትኾነ ንዓኻ ደልዩኻ ኣለዉ፣ ተጠንቀቕ ይብለኒ። ነቦይ ምስ ነገርኩ፣ ኣቦይ ኣውቶቡስ ቀጥታ ኣብቲ ኣራዳ ዝበሃል ኣላ ኣውቶቡስ፣ ሓንቲ ሰታይ ኣውቶቡስ እያ ነይራ። ደባርቕ፣ ዛሬማ፣ ፀለምቲ፣ ክሳዕ ሽረ ሸራሮ ሸፋቱ እዩ ማለት፣ ሸፋቱ እዮም ዝበሃሉ፣ ተጋደልቲ እዮም ማለት እዩ። ሸፋቱ ይበሃሉ፣ ኣብኡ ብምልኦም መሊኦም። ኣጋጣሚ ኣውቶቡስ ብኣዲስ ኣበባ መፅያ ጠጠው ትብል። ኣነ እውን መፅእ መምህር ክብሮም ዝብሎ ወዲ ዓድና፣ ንዓይ ዓብ ሓወይ ማለት እዩ፣ ዓብ ወዲ ገዛውትና፣ መምህር ክብሮም ዝብሎ ኣጋጣሚ እሱ ኣብኣ መፅእ፣ ኣብታ ኣውቶቡስ ፀንሓኒ። ሕር ኢሉ ወሪዱ፣ ሕልቕ ኢሉ ስኻ፣ ፒል መፂኻ ብለኒ። እዎ። ኣነ ደኣ ኣብዚ እንድየ ዘለኹ፣ 2 ዓመት ገይረ ኣብዚ ሲ ከምዚ ኢለ፣ ሕጂ ግን ከምዝን ከምዝን ኮይነ፣ ኣፈይ ዕብስ ኣበለኒ። ደይብ ኣብታ ኣውቶቡስ ኢሉ ሰቕለኒ። ኩላ ካቦት ዝገበረት እያ። ኣይዛረቡን እዮም፣ እኳለ ዝገበረት፣ ካቦት ዝገበረት እያ። ኩላ እዛ ኣውቶቡስ ንዓና ሒዛ ሰታያ፣ ትኽ ኢላ ዓዲ ደርቂ ሓዲርና። ኣብኡ ሓዲርና፣ ንግሆ ተሲእና፣ መፂና፣ ኣስመራ መፃ፣ ዓዲ ኋላ ምስ በፃሕና፣ ኩሎም ወሪዶም። እታ ንዓይ ሒዛ እንድመፀት። ኣነን መምህር ክብሮምን መምህር ተኬ ድብሎን ሰለስቴና ጥራይ ተሪፍና። እቲ መምህር ተኬ ኣብ መንደፈራ ወሪዱ፣ ንክልቴና ሓጂ ኣስመራ ኣትያ እታ ኣውቶቡስ። ነስመራ እዩ ዕላማኣ ነይሩ። ነስመራ ዲና ንመፅእ ዘለና። ሰታይ ኣውቶቡስ ዝትንክፋ ኣይነበረን። ዋ፣ ቁሊሕ ኣይብልዋን እዩ። ትኽ ኢልና ኣስመራ ኣቲና፣ ወርሒ ጥሪ ቢሉ ይመስለኒ ጌጋ ክላለይ፣ ውግእ ሕድሕድ ብሃዘጋ፣ ሃዘጋ መፂኡ። ብርቱዕ ተኹሲ ውዒሉ፣ ደሓር ቲፍቲፍ እናበሉ ሓደ ሓሙሽተ ሽዱሽተ ኮኑ ፉል ጃኬት ተኸድኑ፣ ጥር ኢሎም ኣብ ቤት ትምህርቲ መፁ። ናብቲ ዓዲ ሽማግለ በቲ ርባርባ። ደሓር ኪድ ኢሉ እዚ ኩሉ ተምሃራይ ኣብ ከብዱ ፀኒሕዎ፣ እቲ ናይ ምንቅስቃስ ገድሊ ገለ ሽዑ 74 ሲ ሰብ ውሕዝ ነይሩ እዩ። እዚ ምስ ኮነ፣ እንዳጎየና ኪድ ምስ በልና፣ ድራር ድብሎ ወዲ ወኪ ድባ ድራር ሰሎሙን፣ ብሬን ሕዩ፣ ተስፋ ህይወት፣ ናይ ህዝባዊ ሓይልታት፣ ካልእ ካልእ ኮሚታት ኣብኡ ነይሮም። ሕጂ ድራር ፈልጠኒ ስለ ዝኾነ ንዓይ፣ ሕጂ ምስ እስቲፋኖስ ግን ኢድን እግርን ይለኣኽ ነይሩ። ኣትሊስት ከዓ ምስኡ ይወፅእ ንሜዳ። ብሬን ዓጢቑ ከዓ ሽዑ መፂኡ። 74። መልእኽቲ ኣለኒ። ናባኻ ፅባሕ ዓዲ ኣብስሉስ ኣንጊህካ ትመፅኣኒ ይብለኒ። ኣረ ኢለ ኣንጊሀ ዓዲ ኣብስሉስ ኪድ ተልኩ፣ ተስፋ ህይወት፣ እሱ፣ ካልኦት ተጋደልቲ ገለ ፀንሑኒ፣ ኣንሕና ህዝባዊ ንበሃል። ኣብ ባሕሪ ኢና ዘለና። ኣብ ደቂ ባሕሪ ኢልካ ዝኾነ ነገር ክትመጻና ትኽእል ኢኻ። ብዛዕባ ናይ እስቲፋኖስ ከኣ ጥዕንኡ ጽቡቕ ኣሎ፣ ርኸበለይ ስለ ዘለኒ ረኺበካ ኣለኹ ብለኒ። ሕራይ ኢለ ናብኡ ኸይድ፣ ድሕሪ ክልተ ቅነ ጸኒሖም ኣብ ሽንድብሉቕ ሓይልታት፣ ምሉኣት ናይ ህዝባዊ ሓይልታት መጺኤን፣ ናይ በርሀ ጻዕዳ ሓይልታት ማለት እዩ። ሕጂ ገነት ዝብልዋ ጓሎም ኣብቲ ግዜ እቲ ተጋዳሊት ናይ መጀመርያ ኣነ ዝረኢኽዋ እሳ ነይራ። ንዓኣ ንኾን ከምኡ ክንረክብ ኢልና ኣብኡ ተኸድና፣ ብምሉአን ሓይልታት ኣብኡ ጸኒሐናና። ሓሓኒቖም ስዒሞም፣ እቶም ኣብ ጎንደር ኣነ ዝፈልጦም ነበርኩ መንእሰያት ተጋደልቲ ኮይኖም ኣብኡ ጸኒሖምኒ፣ ብረት ዓጢቖም። እዚ ኢሳቕ ዝብለካ ናይ ኤምዳድ ናይ ህዝባዊ ግንባር ኮይኑ ከም ዘሎ ይነግሩኒ። እቲ ኣብኡ እተሃርመ ማለት እዩ። ኢሳቕ ኣሎ፣ ኢሳቕ ኣሎ። ከምዚ ኢሉ ኣሎ። ሕጂ ግን ኣሕና እንቋዕ ረኸብናካ፣ ብዛዕባ ካልእ ደሓን ብዘየገድስ፣ ቀስ ኢልካ ግን ኣብዚ ናህና ዝለኣኽ ኣሎ ክንልእኸካ ኢና፣ እንዳተለኣኽካ ምስ ሰባት ከይተራኸብካ ከይፈለጠካ ሰብ ከምዚ ጌርካ ምሳና ትኸይድ። እሞ ሕራይ ኢለዮም ኣነ መጽእ። ንመጽእ ድሕሪ ቁሩብ ግዜ ኣብታ ጎቦ ዓዲ ስሉስ ንምድሪ ዜን ገዛ ጥምት ብምሉኡ ነዚ ህዝቢ ካብ ኣስመራ ዝመጸ፣ ካብ ገለ ዝመጸ፣ ካብ ገለ ምስ ብምሉኡ ኣኼባ ገይሩ መግለጺ ይህብ። ብዛዕባ ናይ ህዝባዊ፣ ብዛዕባ ኣመሰራርታኡ፣ ብዛዕባ ኣካይድኡ ገለ ኩሉ ይህብ። ኣብኡ ሽዑ ኢሳያስ ኣሳቲፍና ንቤት ትምህርትና መጺና ነንገዛና ማለት እዩ። ናይ 74 ኣብዚኣ ካብ ናይ ጎንደር ካብቲ ናይ መጀመርያ ናይ 72 ኣብዚ ፍጽመልካ ካብዚኣ ኣነ ዝፈልጦ። ሽዕኡ እስኻ ምስ መን ኢኻ ትራኸብ ኔርካ? ብድሕሪኡ ኸ እንታይ ዓይነት ስራሓት ሰሪሕኻ? ኣነ ሕጂ ኣብዚ ግዜ እዚ ኣብቲ ክብገሱ ከለዉ ተስፋይ ምሕረተኣብን እዚኣቶም ንዓይ ዝለኣኹለይ ዝኾነ ነገር ዝመጸኒ መልእኽቲ ከም መድሃኒት ከም ገለ ካብ መምህር መስመር፣ መምህር መስመር ወዲ መንሳዕ እሱ ናብኡ መጽእ መልእኽቲ ንዓይ ጽውዓኒ ብሽግለታ ገይረ ትኽ ኢለ ኣብቲ እተባህልኩ ዓዲ ኣበይቶ ድዩ ዓዲ ንፋስ ድዩ ዋላ ሸጊርኒ ድዩ ብሽግለታ ገይረ እብጽሐን ብተዋህበኒ። ካብኡ ዘምጻእክዎ መልእኽቲ ከዓኒ እንታይነቱ ከይፈለጥኩ ንዕኡ ይህቦ። ሕጂ እቲ መምህር ወዲ መንሳዕ እዩ ምስ ኣስመራን እዚ ባከረኒ እዚ ደቂ ከበሳን የዋሂድ ነይሩ። ከምዚ ገይሩ ክብል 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 ሽዑ 74 ተወዲኡ 75 መጺኡ። 75 እታ ዓርቢ ምሸት ኣስመራ ተኹሲ ኸውን፣ ቀዳም ንግሆ ከኣ ህልቂት ናይ ወኪ ድባ። ትኽ ኢሎም ወታደራት ካብ ዓዲ ሰጉዶ ጫፍ ክሳዕ ዓዲ ኣበይቶ ጫፍ ተሰሪዖም ትኽ ኢሎም እዮም ዝመጹ። ሕጂ ማይ ይሃርም ነይሩ ሽዑ ዒፍዒፍታ ግመ ከምዚ ናይ ባሕሪ ኮይኑ ሽፍን ኢሉ ነይሩ። ክፍት ክብል ከሎ ትሪኦም። ሽፍን ክብል ከሎ ኸዓ ዳርጋ ብጥቓኻ መጹ። ክብሉ ክብሉ ብዛ ዲጋ ዓድና ብጽሕ ክብሉ ከለዉ ኣሕና ጫፍ እያ እታ ገዛና ነስመራ ገዛ። ሕጂ ገርመካ ንግሆ እዩ ነይሩ። እታ ሓንቲ ጫማ ዶች ናይ ኣዲስ ኣበባ ነይራ ወዲኤያ። እታ ሓንቲ ግን ከይወደኹዋ ከምዚኣ ገይረ ዓይነይ እንዳሓሰኹ ክርኢ እየ ወጺኤ። ወጺኤ እዚ ኩሉ ሰብ የማን ጸጋም ከምዚ ዓቕሉ ጸቢብዎ እዩ። ገለ ይርኢ፣ ገለ ይሃድም፣ ገለ የብል ነይሩ። ከምዚ ዓቕሉ ጸቢብዎ። እዞም ወተሃደራት ትር ኢሎም ጸለሎ መስሎም መጺኦም ልክዕ ኣብዛ ልዕሊ ናይ ኣስመራ ምስ ወጸ ሽጉጥ ኣውጽእ ኣቢሉ ሓደ ሽጉጥ ይኹን ካላሽን ይኹን ኳሕ ምስ ኣበለ ብረት ካብ ጫፍ ዓዲ ሰጉዶ ክሳዕ ጫፍ ዓዲ ኣበይቶ ሓዊ ተዘሪእዋ እታ ዓዲ። ገዛ ከይኣተኹነ ሕጂ እታ ገዛና ኣብዚ ታሕቲ ኮይኑ እዚ ዓቐበት እዩ ንቤተ ክርስቲያን ትከይድ። ሕጂ ምሳይ ተስፋማርያም ከበደ ዝብሎ ወዲ ሓበነ ወዲ ሓወቦይ ተስፋማርያም ከበደ እሱ ገዝኡ ኣይኣተወን ጸኒሑ፣ ኣብቲ ኣብኡ ኮይኑ ክርኢ፣ ኣነ ካብታ ገበላና ኮይነ ክርኢ ጸኒሐ፣ ምስ ካልእ ሰብ ኮይና ጉያ ነዚኣ ንወጻ። ኣብዚ ሕጂ እቲ ጠያይት እንታይ ክብለካ እየ ተመልከተለይ ነይሩ። ሰላማዊ እዩ። ንኩሉ ሰላማዊ ትበል፣ ጥሪት ኣይትበል፣ ገለ ኣይትበል፣ ዝኾነ ኦይ እናልና ኣብታ ደገ ሰላም ቤተ ክርስቲያን ንኣቱ። ቤተ ክርስቲያን መሊኡስ፣ ደገ ሰላም መሊኡስ፣ ከምዛ ቦርታ እዚኣ ትሪኣ ኣለኻ። ዓቢ ሰብኣይ ኣቦይ ጸጋይ ወልደየሱስ ዝብልዎም ዓቢ ሰብኣይ ጎረቤትና እዮም። ኣብኣ ተጸጊዖም ንሶም ፍርቂ ጎኖም ርእሶም ንደገ ርኢ፣ እቲ ገለ ነብሶም ከኣ ንንዮ ገጾም። ሕጂ ኢና መደብ ነይራ ኣብኡ። ኣብቲ ቤተ ክርስቲያን እዩ። እታ ደገ ሰላም መደብ ነይራ፣ ንምዕራብ ገጸን ጥምታ መደብ ኣለዋ ክሳብ ሕጂ። ህንጻ ቀሽቲ ኣለዎ። ዘርማርያም ተስፋይ ዝተረኸ ማለት እዩ። ኣነ ተስፋማርያም ከበደ ክልተ ሰብ ከኣ ነይሮም ዘይዝክሮም ኮፍ ኢልና ኣብኡ። ሕጂ ኣቦይ ጸጋይ እንታይ ይብለና? ፍስሃጽዮን ወደይ፣ ዓይና እግሪ ኣለና፣ ኣብዚ መጺኦም ክቐትሉና እዮም፣ ኪዱ ህደሙ ይብለና። ኣንሕና ኣብኣ ብድድ ኢልና ክንሃድምን እሶም ብኤን ጸኒሖም በዚኣ መጺኦም ኣርኪቦም ክትኩሱን ነቦይ ጸጋይ ናይ መጀመርያ በኹሉ ተሃርሞ። ኣብዚኣ እዩ ሃይ ክብል ከሎ ኣቦይ ጸጋይ ኣብኡ ኣለኹ እንዶ ሃይ ክብል ከሎ እሱ ቅድምን ድሕሪት እንዲና ንሃድም እቲ እግርኻ ኣብየካ እዩ። ሕጂ ኣነ ካብቶም ቁሩብ ማእኸላይ ኮይነ ጥር ኢለ ምስ ከድኩ ኣቦይ ጸጋይ ሃይ ምስ በለትካ ተኹሲ ምስ ኣበለት ሽው ኢልና ሒና ንኣቱ። ሕጂ ሒና ንዓና ክንሃድም ኮና ምስ ረኣዩና ዝግ ኢሎም ደቂሶም ማለት እዩ። ዝግ ኢሎም እናርኤናዮም ኣብ ትሕቴና እዮም። ደሓር ብግስ ኢልና ኸይድና ከምኡ ምስ በልና ረግ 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 ብሎ ንዓና ጎይና ኣይከኣሉን ወይ ኣብሎ ኣይኮኑን። በዚ ከኳልሙና ኢሎም ግዲ ኮይኖም ሽባኻ ነይራ ዓበይቲ ጸድፊ ኣላ እታ ስካላ ስካላ እታ ንቤተ ክርስቲያን ንምዕራብ ብኣ ህትፍ ኢልና ህትፍ ምስ በልና ዘርማርያም ሕጂ ውይ ማለት ኣብተን ኣብኣ ዘለዋ ህድሞ እንዳ በዓል መምህር ሃፍቶም ዝበሃል ካባና ፍልይ ኢሉ ኣቱ። ካባና ፍልይ ኢሉ ኣትዩ ኣሂና ትኽ ኢልና በቲ ቁልቁል ወሪድና እዚ ድሕሪ ዓዲ ዘሎ ሕዛእቲ እዩ ነይሩ። ኣብኡ እዚ ኩሉ ሰብ ዛሕ ኢሉ እንዳበለ እንዳሃደምና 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 ማይ በላ ንበጽሕ። ንዓዲ ቆንጺ ንምዕራብ ንምዕራብ ኩሉ ሰብ ኩሉ ሕጂ ኣጋጣሚ እዛ ርባ ከይሰግራ ክንብል ከላ ክብሮም ዘበን ካብ ገዝኡ ክወፅእ ድዩ ዋላ እንታይ በዚ እዩ ተሸርቲቱ ደም ጥራይ ትፈስስ። መጀመርያ ምሳኻ ነበረ። መጀመርያ ፈስስ፣ መጀመርያ ምሳይ ዝነበረስ ካብ ገዝኡ እዩ። ሕጂ እዚ እዩ ትፈስስ። ሕጂ ሓንቲ ሰብ ሻሽ ነይሩ ኣብቲ መንገዲ ኣምፃ ኣቢላ እንካ ኢላ ሻሽ ትቦ። እታ ሻሽ ከምዚኣ ገይርዋ ሃዲምና ዓዲ ቆፅሊ ንኣቱ። ኣብ ዓዲ ቆፅሊ ምስ ኣተና ኩልና ንፈላለ። ፋሕፋሕ ንብል። ገለ ቤተሰቡ፣ ገለ ገለ፣ ገለ ኮይኑ ኣብኡ ውዒልና ሙሉእ መዓልቲ ሰዓት 5 ናይ ምሸት ንዓድና ክንምለስ ንዑና ኢሎም እቶም ዓበይቲ ነበሩ፣ ኣንስቲ ነበረ። ኣኪበናና ቤት ትምህርቲ ዓዲ ቆፅሊ ምስ በፃሕና ሓይልታት ብድሕሪት መፂአን ዘብዘብ እንዳበላ እንዳኸዳ ወክድባ ንመጀመርያ በዚ ምዕራብ ውላዕ፣ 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 ውላዕ ኢሉ ዝህድሞታት ክነድድ ንሪኦ ማለት እዩ። ሓይልታት ሕጂ ናይ መን እየን? ናይ ተጋድሎ ሓርነት እዩ። ናይ ተጋድሎ ሓርነት። ወይ ባርካ መፂአን ንምድሓንኩም ድዩ? ንምድሓን ህዝቢ ግን ፀሓይ ምስ ዓረበ እዩ። ፀሓይ ምስ ዓረበ ኮይኑ። እቲ ዝቕተል ተቐቲሉ፣ እቲ ድብል ኣቢሉ፣ እቲ ድሃድም ሃዲሙ እዩ። ሕጂ ንሕና ኣደይ፣ ኣቦይ፣ ሓወይ፣ ስድራይ ድብል ኩሉ ድበኪ እምበር እንጀራ ድበልዕ የብልና። ተመለሱ ኢሎም ሸው ንዓ ካብቲ ቤት ትምህርቲ ዓዲ ቆንፂ ብምሉእ ነዚ ህዝቢ ጸዓዘጋ ትወርዱ። ተዳልዩልኩም ኣሎ ገዛ፣ ምግቢ፣ ጸዓዘጋ ትወርዱ ወክድባ ኢሎምና። ተኸትኪልና ንጸዓዘጋ። ከምታ ተመሊስኩም። ንጸዓዘጋ። እዚ ኩሉ ካብ ዓዲ ሰጉዶ ድሃደመ፣ ካብ ወክድባ ድሃደመ፣ ካብ ካልእ በዚ ቁሸተ ገለ ድሃደመ፣ ድሃደመ ኮታስ ኩሉ ድሃደመ ሰብ ኣብ ጸዓዘጋ ወክድባን ንበይንና ዓዲ ሰጉዶ ወክድባን ኣብኡ ኣቲና። ኣብ ዓዲ ቆንፂ ሕጂ ኣብ ጸዓዘጋ ዓዲ ቆንፂ ተን ከባቢ ዘለዋ ዓድታት። እወ፣ ድሕሪ ዓዲ ተጋደልቲ ድዮም ነይሮም ሞ ሽዑ? ተጋደልቲ ተጋድሎ ሓርነት። ተጋድሎ ሓርነት። እወ፣ መዓት ምዑታት። ሕጂ ኣብ ጸዓዘጋ እንዳ በዓል ኣቦ ቀሺ ኣጋብር ዝበሃል ሰለስተ ህድሞ እዩ። ኣብኡ ዝኾኑ ሽሻይ ቀሪቦም ወክድባ ኢሎምና። እኽልኹም ማይኩም ኩልኹም ኣብዚ ኣለኩም ኣይትሸገሩ። ጥሪትኩም ከዓኒ ኣብ ሕዛእቲ እተን ሒዙ ዝሃደመ ሰብ ብዛዕባ ካልእ ከይትሽገሩ ኣብዚኣ ሕደሩ ኢልና ሕራይ ኢልና ኣብኡ ሓዲርና። ኣነ መስፉን ገብረዝግን ገብሩ ገብረዝግን ክልተ ሰብ ሕጂ እንዳ ኣባሓጎይ ስለ ዝኾኑ እንዳ ኣባሓጎይ ሒዘዮም ከይደ። እቲ ዓዲ ሽዑ ምናልባት ምሸት ውልዕ ውልዕ ብል ነይሩ ኢልካ እሞ ኣንዲዶም ኣንዲዶ ነይሩ። ቀዳሙ እዩ ድነድ። ህድሞ ህድሞ እዩ ነድ ነይሩ። ሸነኽ ምዕራብ ዘሎ ህደሙ። ኮነ ኢሎም እዮም ዘንዱ። ኮነ ኢሎም። ነፍሲ ወከፍ። ኮነ ኢሎም። ነቲ ሰብ ክሃስዩ ሽዑ እዮም ሃስዮም ጃ። ተማሰይቲ ሰዓት ናይ ሰዓት 5 ናይ ምሸት ሸዓ እዘን ገዛውቲ ዝነዳ ዘለዋ። ቅድሚኡ ብንግኡ ሰብ እንዳቐተሉ መፅዮም። ብንግኡ። መዓት ካህናት እዮም ሞይቶም። ካህናት ኣብ ሰንበት እዮም ሞይቶም። ጽባሒት እዩ። እቲ ዝኸፍአ ጽባሒት እዩ። ኣብኡ ክመጽኣካ። ሕጂ ኣንሒና ጻዕዘጋ ሓዲርና ተጨኒቕና ንጎ እንዳበልና ሓደ ክልተ ጠርበሽ ጠርበሽ ኢሎም ገለ ድመለቑ መፅዮም ዓድና ኩላ መይታያ ተቐቲላ ከምዝን ከምዝን ገዛውትኻ እተን ናይ ምዕራብ ዘልኩኻ ከምዚ ነዲዱ። ሕጂ ኣብ ደለኹሞ ጽንሑ፣ ተመጽኹም ስድራ ኣብዚ፣ ተደይመጽኹም ከዓኒ ኣብ ደለኹሞ ጽንሑ ኢሎምኹም ተባሂልና መልእኽቲ መጻና ማለት እዩ። እዚኣ ተቐቢልና እዚ ኩሉ ሰብ ከምዚኣ እናተጸበና ከለና ፋዱስ ትኸውን ነፋሪት መጽያ፣ ጀት እየን ነፋሪት መጺኻ ንጸዓዘጋ ሓመድ ግበረና። ካብኡ ሃዲምና ኸዓ ንዓዲ ወርሒ ሰብ ንጽላለ ንዓዲ ሓምስ ንዓንሰባ ገጽና ኸዓ ከምዚ ኢልና ኸይድና። ሕጂ እቲ ሰንበት እቲ ሰብ ዓቕሉ ምስ ጸበቦ ምስ ተዓጸወ እቲ ቤተ ክርስቲያን እዝግዮ ክብል ምስ ጀመረ ቀዳማይ ደረጃ ኣብታ ሽባኻ ሸውዓተ ድዮም ሸሞንተ፣ ካልኣይ ደረጃ ልብሲ ዝለበሱ በታ ድሕሪ ብሸነኽ ሰሜን ኣብኣ ኣብታ ከውሒ ከዓኒ ከምኣ ድሓር እቲ ሰብ እግሪ ኣውፅኒ ዝወፅእ ወፂኡ ብምሉእ ካህናት እዮም ቀቲሎም። ካህናት ብምሉእ ሃዲሙ ሽዑ እቲ ሰብ ዓዲ ሰጉዶ መፂኡ። ጠቕላላ ክንደይ ይኸውን እዩ ወክድባ ጠፊኡ? ምናልባት ሓደ 80 90 ክኸውን ንብል ኣብቲ ግዜ እቲ። ካልኣይ ይብሉ፣ ቆልዓ ይብሉ፣ ሰበይቲ ይብሉ፣ ካህን ይብሉ። ከመይ ደርከብ እዮም። ምስ ልብሶም እዮም ንካህናት ደቐትልዎም ነይሮም። ምስ ልብሶም እዮም እቶም ካህናት። ሕጂ ኣነ ብኸመይ ኣረጋጊፅካ ዘልካ ድሕሪ ሳልስቲ ንክመፅእ እየ። ኣደይ ሓራስ ገዲፈ ኣብ ገዛ ናይ ክልተ ቀን ሓራስ ኣይሃደመትን። ኣሕዋተይ ከዓ ንኣሽተን ከዓ ኣይሃደማን። በይነይ ኣነ ወፅየ። ሕጂ ዓዲ ሰጉዶ ብምሉኡ ኣብዚ ምስ ሃደመ እቲ ሰብ ነደይ እዚ ሓወቦይ ኣቡን እስጢፋኖስ ተስፋይ ኣብ ሓወቦይ እዩ። እሱ ኣቦና እዩ። ነደይ ምስ ሓራሳ ካብ ኣስመራ መፅዩ ምስ ሰበይቱ ምስ ደቁ ምስ ኩሎም ነቶም ስድራና ነደይ ሒዞማ ኣብዚ ዓዲ ሰጉዶ መፅዮም። ኣብዚ እንዳ ብሔራዊ ብርሃነ እንዳ ሓወቦና ኣብዚ መፅዮሞ። ኣብዚ መፅዮም በዚ ገይሮም ማይተመና ገዛ ስለ ዘለዎም ኣብ ማይተመና ይወሲድዎ። ሕጂ መዓስ እያ እዚኣ ርአይ? ሰንበት ወፂኦም ማለት እዩ። ሶኒ ውዒላ። ሶኒ ሰንበት ፍርቂ ለይቲ ኣኮይ ኮማንዲስ ነይሩ። ኣብዚ ኩና ዓዲ ሙሳ ደሎ ሕጂ እንዳ ሰገን ደሎ ትካል ገይሮሞ ደሎ ጣጥያ ዝበሃል ናይ ጸዓዘጋ ከበሳ ገለ ድብሎ ማል ሒዝና ወፂና ምስ ነበርና፣ ሕጂ እሱ ከዓ ኣኮይ ከዓ ቀዲሙ ወፂኡ ነይሩ ኮማንዲስ እዩ ዕጡቕ እዩ። ድሓር ኩሉ ስለ ዝፈልጥ ኣብ መንጎና ደቅስ ርህርህ ስለ ዝነበርኩ ኣብ መንጎና ደቅስ ኢሉ ኣብዚ ኣኮይ ኣብዚ ወዲ ኣኮይ ኣብዚ ኣኮይ ኣብዚ ወዲ ኣኮይ ኩልና ኮይና ተን ማል ሒዝና ኣብኡ ንደቅስ። ፍርቂ ለይቲ ኣደይ ወደይ ወደይ ክትብል ሰማዕ ብሕልሚ። ብድድ ኢለ ትስእ ቁሊሕ ቁሊሕ ተልኩ ደቂሶም። ካብኣ ድጎይኹ በቲ ጸልማት ለይቲ። ለይቲ ኣይፈልጦ ኣይጥይቆ በዛ ኩሉ ጎልጎል ሰንጢቐ ትኽ ኢለ ኣብዛ ሕጂ ምምሕዳር ጻዕዳ ክሽታን ደላ ኣስሕት ነይረ። ትኽ ኢለ ኣብቲ ቀላሚጦስ እየ ኣትየ። በቲ ቀላሚጦስ ወገግታይ ነይሩ ቀስ ኢለ ሓሊፈ ትኽ ኢለ ድረኽበኒ ይፈልጥን ኣብዛ ምምሕዳር ናይ ጻዕዳ ክሽታን ክወግሓለይ ኣብኡ ኮፍ ኢለ። ኣስዕብ ነይሩ፣ ጽግዕ ኢለ። ብርህ ምስ በለ፣ ካብኣ ድጎየኹ፣ ጥር ኢለ፣ ኣብዚ ደብ ዓዲ መርዓውን፣ ደብ ወክድባን፣ ኣብኡ ውጽእ ተልኩ፣ ዝተቐትሉ ሰባት ጸንሑ። ኣዋ፣ ደቂ ወክድባ። ጎረቤትና፣ ያ ዘርኣይ ገርላሰ ድብሎ፣ ልዑል ሃይለ ማለት እዩ። ሬሳታት። እወ፣ ሓደ ኸዓ ተኽለ ሰንበት ከዓኒ ወዲ ሓወቦይ፣ ወይ ከዓኒ ወዲ ሓወቦይ ከዓ ተኽለ ሰንበት ከዓኒ ሞይቶም ኣብኡ። ሞይቶም ኣብኡ ቀቲሎሞም። ነጸላ የብሎም፣ ገለ የብሎም። የብሎምን። ሕጂ ኣነ ሰንቢደ፣ ንዕቦይ ምስ ኣበልኩ፣ ተጠራጢረ ቅድም ርኢ ተበልኩዎም፣ ልክዕ እሳቶም ሰንቢደ፣ ብገይረ ትኺለ፣ ንቤተ ክርስቲያን ተኸድኩ፣ እዚ ኩሉ ቤተ ክርስቲያን ብደም። ሬሳ ጸኒሕካ። ሕጂ ካብኡ በሪረ ከዓኒ በዚ ሸነኽ ደቡብ ገይረ ትኽ ኢለ ገዛ እትው ተልኩ፣ ገዛና ኣይተኸፍተ፣ ኣይተተንከፈ፣ ብጀካ እታ ወንዲ ሰብ ብሽግለታ ናተይ እተወስደት የላን ካብታ ገዛ። ነቲ ደይ ዝነበሮ እቲ ሓራስ ኮይኑ ኣብቲ ውሻጠ ነበሮ ተግንጽል ዘበልኮ፣ ካብ ጎንደር ደምጻኽዎ ቁሩብ ሰልድን ወርቂ ናታ ኸዓ ኣስተሊኒ፣ ኩትሻ፣ ገለመለ ኸዓ ኣብኡ ጸንሓኒ። እቲ ንእድሪ ሓራስ። ተላዒሉ። ኣብኡ እንዲ ገይራቶ ግዲ ኮይናሲ ከይወሰደቶ። ነዚአን ከምዚኣ ገይረ ዓሚኸ ነተን ሰልዲ ገለመለ ገለ ሒዘ ውጽእ ክብል ከለኹ፣ ሰይታ ተስፋይ፣ እስቲፋኖስ ተስፋይ፣ ሰይታ ሓወቦይ ማለት እያ፣ ኣደይ ማለት እያ። እሳ መጺኣ እንዳጎየት ምጽእ ኢላ፣ ደይ መጺኻ ኢላሃኒ። በዚ እስኻ ደኣ ሜትካ እንዲኻ ኢልናካ ኣለኻ፣ እወ፣ እምበኣር ኣዴኻ ብኣያ ተጸሊላ፣ ሕጂ ግን ኣነ ከይደ ነዴኻ ኣሎ ክብላ የብሉን። እማን ክስኻ እዚ ወርቂ ረኺበ፣ ሰልዲ ኸኣ እንከ ኢለ ይህባ። ስዕም ስዕም ኣቢላሃኒ፣ ናበይ ኢኻ ሕጂ? ንዓና እዩ ምሳይ ትብል። ኖ፣ ኖ፣ ካብ ኣኮይ ሃዲመ ስለ መጻኹ ለይቲ፣ እሶም ከኣ ከይሽገሩ ናብኦም ክኸይድ እየ። ብኣ ሸወነ ቅድሚ ምብግጋሰይ ይቐብር ነይሩ ሰብ። ይቐብሩ ነይሮም። ሰብ ሽማ ንጉስ፣ ሰብ ሽንድብሎ፣ ሰብ ዳዕሮ፣ ክልተ ሰብ ከኣ ሰብ ወክድባ ነይሮም። ነቲ ሬሳታት ደልዑ። ይቐብሩ። ተጋደልቲ ከኣ ምስኦም ነይሮም። ሕጂ ኣብታ ድሕሪ ገዛና፣ ንዓና በቲ ድሕሪ በዚ ክትራ፣ ሰይቲ ሓወቦይ ወዲቓ ትጸንሓኒ። ክብል ከለኹ ሕዝ ዘብሉኒ። ዝሞተት እያ እሳ ኸዓ። እወ፣ መይታ። ሕጂ፣ ይብል ኣነ ሽዑ፣ እዞም ተጋደልቲ ደጎይ መጺኦም ሕዝ ኣቢሎም፣ እንታይ ከ ሰይቲ ሓወቦይ፣ ኣደይ፣ ሽፍን ኣቡሉኒ፣ በስ፣ በዚኣ ጌርካ ትኸይድ ኢሎም፣ ኣብኣ ሽዑ፣ ኣብታ እቃ ኩዕት ኩዕት ኣቢሎም፣ ኣብ ኣፍታ ገበላ ቀቢሮም። ኪድ ኢሎም፣ እንታይ ኣለካ ኣብዚ ሎሚ? እሞ ክዳን የብለይን፣ ኮበርታ፣ ክዳን ክወስድ ኢለዮም፣ ክዳውንቲ፣ ኮበርታ፣ ገለ ሒዘ፣ ነተን ጥሪት ናተይ ሒዘ፣ ንዓንሰባ ከይደ፣ ናብቶም ስድራይ። በቲ በዓልቲ እሳቶም ክደልዩኒ ስጋዕ ዝነጀው ጸኒሖም ምስ ረኸበኒ እኮይ፣ በቃ እንታይ ትገብረኒ ጨኒቑ፣ ሓንሳእ ሕንግረኒ፣ ሓንሳእ ኣቑፈኒ፣ ሓንሳእ ስዕመኒ፣ ሓንሳእ ኣብለኒ። እቲ ዛንታ ኸዓ ነጊርካዮ። ኩሉ ንዑ እንደ እንታይ ትገብር ኬድካ? ነደይ ክሪኣ? ኣነ እኳ ወታደር ኮይነ። ኣበይ እያ ነይራ ሽዑ ማለት እዩ? ሓራስ ኣብ ገዛ ገዲፈ፣ ወሲድዋ፣ ተስፋይ ሓወቦይ ኣስመራ ወሲድዋ ኣሎ። በሰዓቱ ሰግዶ ገይሮም ሃዲሞም፣ እቲ ኩሉ ህዝቢ ኣድሒንዋ ማለት እዩ። ወፅያ ማለት እዩ። ሕጂ እዚ እቲ ዛንታ ናይ ወክድባ። ብድሕሪ እዚ እቲ ዝበዝሐ ሰብ ድመተ ከዓኒ ኣብ ዓመቱ፣ ኣብ ዓመቱ ተስካር ክገብር፣ ካብቲ ድነበሮ ሃዲሞ ነበረ መሪርዎ ገዝኡ ክኣቱ፣ ገለ መለ ኩልና ምስ ተኣኻኸብና፣ ጉንበት እዩ ነይሩ ሽዑ ከዓኒ። ቅድሚ እቲ እዚ ኩነታት ምዃኑ ሕጂ እንታይ ትመጽእ መስለካ? ማይ ሃረም፣ ጉንበት እዩ። እምበኣር እኽልና፣ ዘርእና ኩሉ ሂብና ኢና። ኣብ ጽላለ ነይርና ንሕና ሕጂ። ሕጂ ወላዲ እንታይ ይብል? ኪዱ እሞ ክልተ ኣድጊ ሒዝኩም ምስ ኣዴኻ ጽላለ ኬድኩም እኽሊ ምጽኡ ኣለና። መዓስ እዩ እዚ ሕጂ? ዓርቢ። ዓርቢ ንግሆ። ካብኣ ንጽላለ ሒና ኬድና፣ ጽላለ ኣቲና፣ ኮፍ ምስ በልና፣ ንጽባሒታ ቀዳም ናይ ምሸት ኣብኣ ውዒልና፣ ንሰንበት ክንበገስ ማለት እዩ። ሰዓት 8 ናይ ምሸት ወክድባ ብተኹሲ ኣይትርእን። እንደገና። እንደገና። ኣብዚ ዝበዝሐ ሰብ መይቱ። እናተደረረ ከሎ፣ እናዕለለ ከሎ፣ መመጺኦም ተጸጊዖም፣ ይብሉ ከምቲ ስታይ እቲ ጉዳይ። እተን መብራህቲ ዝነበረን ኩለን ተረፈን የብለን። እተን መብራህቲ ደይነበረን ከኣ ኣይተንከፋን። ሕጂ ብዕድል እውን ኣብዚ ኣቦይ ምስ ኣሕዋተይ ስለ ዝነበረ ተዓጽዩ ስለ ዝጸንሐ ኣይከፈትዎን። ኣብዚኣ ተሪፎም ንሳቶም። ካብዚኣ ኸኣ ንስክላ ኣምሊጥና። ምስ መጻና ሕጂ እቲ ሰብ ብምሉኡ እቲ ህዝቢ ወክድባ ዓቕሉ ጸቢብዎ፣ በዚ ድሕሪ ዓዲ እይ ክብል ይጸንሕ። ኣሒና ንመጽእ ማለት እዩ። ተጋደልቲ እንታይ ገብሩና ሽዑ ሒና ዝመጽእ ከለና ኣብ ዓዲ ገብሩ ረኽቡና፣ ኣበይ ኢኹም ወክድባ? እዚ መሓሪ ሳሙኤል ሽዑ ዶሽካ ትኩስ ነይሩ ዓዲ ገብሩ ኮይኑ። ሕጂ በዓል ጸዓዘጋ ይፈልጠኒ ስለ ዝኾነ፣ "ንዓ፣ ንዓ ወዲ ቀሺ" ይብለኒ። "ኣብዚ ጽናሕ ኮፍ በል" ይብሉና። ኮፍ ኢልና፣ ኣብኡ እንጀራ ኣምጺኦምልና፣ ሻሂ ገለ መለ ኣምጺኦምልና፣ ኣራግፎም፣ ኣራግፎ፣ ኣራግፎ ቢሎም እንተነዱግ፣ "ኣይትኸዱን ኢኹም ወክድባ።" ኩነታት ከይፈለጥና ኣይትኸዱን ኢኹም። እንታይ ደኣ? ክሳዕ ኩነታት ድመጻና ኣብዚ ጽንሑ ብለና። ክሳዕ ሰዓት 1 ኮፍ ኢልና ክንጸንሕ። ሰዓት 1 መልእኽቲ መጺኡ፣ ስደድዎም ተባሂሉ፣ ኣሒና ኣእዱግና ጽዒና ምስ መጻና፣ ኣብዚ ድሕሪ ዓዲ ብምሉእ ሰብ በቃ የብሉን፣ ክዳን የብሉ፣ ገለ የብሉ፣ ዋይ ድብል በቃ፣ ኣቦኡ ድሞቶ፣ ሓፍቱ ድሞቶ፣ ኣሕዋቱ ድሞትዎ፣ ዋይ ሰብሲ በቃ ግደፎ። ሕጂ ኣቦይ እንታይ ይገብር ንዓና ምስ ረኣየና፣ እክብ ኢሉ ነቲ ሰብ ምስቶም ዓበይቲ ዓዲ ኮይኖም እቶም ለባማት ነይሮም፣ ኣብዚ ዑና ምናስ እዚ ስታላታት፣ እ? ንዓንሰባ ገጽና ከይድና፣ ኣብ ስታላታት ገጽና ኣብኡ ከይድና ንተኣለ ኢሉ ብምሉኦም ከብኪቦም፣ እቶም ዓበይቲ ዓዲ ኣብዚ ሒዞምና መጺኦም። ሽዓ ምስ ኣተና ኣብዚ ስታላታት ክሳዕ ሕጂ ኣሰር ኣብኡ ኣሎ። ንዓዲ ደይ ኣተዉ። ኣብዚ ሕጂ እቲ ምውድዳብ ናይ ህዝባዊ ግንባር ኣንጻር ኣብ ልዕሌና ዝገበሮ መንእሰያት ተተሳእና ኣብዚ ኢና ማሕበር መንእሰያት ዝበሃል ኣተሲእና ማለት እዩ። ቅድሚ ናብኣ ምምጸይ ሕጂ ኣብታ ናይ ወክድባ ህልቂት ክንምለስ፣ ካልኣይ ግዜ እታ ህልቂት ተፈጺማ። ኣብ ኩሉ እንዲ ነይሩ እቲ ህልቂት፣ ብዙሓት ዓድታት እንድየን ነዲደን፣ ክሳብ ዓዲ ገብሩ፣ ዓዲ ተኽላይ፣ ብዙሕ ከባቢታት ይፈታትንወን ነይሮም እዮም። ዝያዳ ግን ንወክድባ ብፍሉይ ሪኦም እዮም ዳርጋ ኣጽኒቶማ ክትብል ትኽእል። ኲናት ከኣ ብድሕሪኡ ድዩ ነይሩ ዋላ ብቕድሚኡ? ምኽንያቱ ተጋድሎ ሓርነት ኤርትራን ስርዓት ደርግን እውን ገጢሞም ነይሮም እዮም። እሱ ሕጂ መዓስ እዩ ዝበልካዮ? ዋላ ቅድሚኡ? ቅድም ኣብ 75 ኣብቲ ቀዳማይ ዝተሓርደሉ ድሕሪ ወርሒ፣ ድሕሪ ክልተ ወርሒ ክሳዕ ዓዲ ወርሒ ሰብ ደንደዱሉ ብርቱዕ ኲናት ነይሩ። ሕጂ ሽዑ ኣብታ ኲናት እቲኣ መን ጠፊኦም መስለካ? ዓዲ ሽማግለ፣ ዓዲ መርዓዊ፣ ዓዲ ዓቖብ፣ ሃዘጋ፣ ዓዲ ቆንጺ፣ ዓዲ ገብሩ፣ ዓዲ ዋሕስ ስጋዑ በጺሑ። ኲናት ክግበር ከሎ ግን ብድሕሪ ኲናት እዩ እቲ ህልቂት ዝፍጸም ዘሎ። ሕነ ሕነ ነዘን ዓድታት እምበር ድሃርመን ደርጊ። እዚ ምስ ሃደምና እየ ዝብለካ ዘለኹ። እቲ መጀመርያ ግን ኲናት ተገይሩ ኣይኮነን ኣብ ወክድባ ሰብ ጠፊኡ። እዚ ኩሉ ተምሃራይ ናይ ኣስመራ ጫፉ ኣብ ኣስመራ፣ ጫፉ ኣብ ወክድባ፣ እዚ ብሙሉኡ ውደብ እዩ ነይሩ፣ ቤት ጽሕፈት ነይሩ ወክድባ። እዚ ኩሉ ውድብ ኣብ ገድሊ ዝወፅእን ኣብኡ ተወዲቡ ነስመራ ዝኣቱን ኣብኡ በፂሑ ነስመራ ዝኣቱን ገድሊ ርእዩ ዝምለስን እዚ ኩሉ ዕልቕልቕ ኣብ ወክድባ ኣስመራ እዩ ነይሩ። ሕጂ ኲናት ተገይሩ ኣይኮነን እንተቢሉ፣ እታ ኲናት ኣብ ኣስመራ እያ፣ ዓርቢ ምሸት። እወ፣ ዓርቢ ምሸት ኣብ ኣስመራ። እሳ እውን ቅትለት እያ እምበር ኲናት እውን ኣይኮነትን። እወ፣ ኲናት ሕጂ ንኣብነት ብጸሎት ብገለ ነይሩ እንዲ እቲ እዋን 75። ኩሉ እዩ ነይሩ። ምስ ተሳዕሩ እዮም ኣብ ውሽጢ ኣስመራ ንሰለማዊ ሰብ ቀቲሎም። ኲናት ኣብ ኣስመራ ኣይተኻየደን። እታ ዓርቢ ምሸት ሲ ተኹሲ እያ ነይራ። ሰብ እዮም ዝቐትሉ። ምስ መን ምዃኑ ግን ኣበይ ኬድካ እሞ ትርእዮ? ሕጂ ደቂ ዓዲ ሰጉዶ ዝተቐትሉ ኣለዉ። እዛ ደቂ እዚ ከባቢ ዝተቐትሉ ኣለዉ። ንዓዶም ክኣትዉ ማለት እዩ። ተኣሰረ ሰብ ኣሎ። ሕጂ እዚ እዩ ነይሩ እቲ ዓርቢ። እታ ናይ ዓርቢ ሕነ ሕነ ግን ቀዳም ንግሆ እያ ኣብ ወክድባ ወሪዳ። እዚኣ እታ ጉዳይ። ዘሕዝን እዩ እቲ ፍጻሜ ናይ ወክድባ፣ ኣዝዩ ዘሕዝን እዩ። ክንደይ ሰብ እዩ ጠፊኡ፣ ክንደይ ስድራ እዩ ጠፊኡ። እታ ዓዲ ንነዊሕ ዓመታት ከማን ዑና ኮይና እያ ተሪፋ ነይራ። ድሕሪ ናጽነት እያ ተበራቢራ ክንብል ንኽእል። ቤተክርስትያን ኣይነበራን። ኣብ ጎደቦ ዓድታት ከይዶም እዮም እቶም ካህናት ዝርካቦም ዲያቆናት ዝነበሩ እውን ዝቕድሱ ዝነበሩ። መዓት ጸገም እዩ ነይርዎም። ካብ ካልኦት ዓድታት ከይደን እውን ኣብኡ ይቕድሱሎም እውን ነይሮም። ምኽንያቱ ካህናት ምስ ጎደሉ፣ ደሓር ቁሩብ ምስ ተረጋግአ ድሕሪ ገለ ዓመታት እውን ካብ ጎደቦ ዓድታት ከይዶም እውን ኣብ ወክድባ ይጽልዩ የብሉ ይቕድሱ ከም ዝነበሩ ገለ ካህናት ናይቲ ከባቢ እውን ከም ዛንታ ኣሎ። ኣብ 77 እዚ ናይ ደርጊ ናይ ሶቭየት ሕብረት ምትእትታው ምስ መጸ ንወክድባ ድፋዕ እዮም ተጠቒሞምላ ኣምሓራ። እቲ ቀንዲ መጥፍኢ እዩ ካብ ወክድባ። እቲ ቀንዲ ዘስካሕክሓካ። እቶም ኣሒና ኣብዚ ርባ ዝነበርና ብምሉእና ከማን ሃዲምና ዓዲ ሰጉዶ ኢና ተጠርኒፍና። ሕጂ ገርመካ ነዚ ኩሉ ህድሞታት ደይ ነደደ ተተሰኪሞም ንድፋዕ ሰሪሖሞ፣ ንዕንጨይቲ ሸይጦሞ፣ ኣብ ድላዮም ንሸራሙጥ ህብዎም ኣስመራ። ሕሉፍ ሓሊፎም ዕትሮ ሳላ ሳላ ኢሎም ፋርኔሎ፣ ዕትሮ፣ ዋላ ጻሕሊ፣ ዋላ ገለ ኣብዚ ዓዲ ሰጉዶ ሕርካም ይሸጥዎ፣ ብ10 ሳንቲም ይሸጥዎ ነይሮም። ህዝቢ ዓዲ ሰጉዶ ግን ብጣዕሚ ድነኣድን ድምስገን እዩ። ካብኦም ገዚኦም እዚ ናይ መን እዩ ተላልይዎ ዲኹም ንብረትኩም ኢሎም ንህዝቢ ወክድባ ኸዓ ኣብዚ ደይርሳዕ ህዝቢ ዓዲ ሰጉዶ ዝገበሮ ርእሲ ተሓልዮቱ እቲ ንብረት ናይ ወክድባ ፋርኔሎ፣ ዕትሮ፣ ዋላ ካልእ ንብረት ገለመለ ብምሉእ ኣብዚ። ሕጂ ንኣብነት ሴላ ናይ ፈረስ ናህና ዝነበረ ናይ እንዳባሓጎይ ኣብዚ ምፅኦሞስ ወልደስራይ ዑቕበ በዓል ጻዕዳ ክሽታን ገዚእዎ። ምስ ገዝኦ እዚ ናይ መን እዩ ምስ በሎ ዓባየይ ተላልዩ ማለት እዩ። ዓቕሚ ስለ ዘይነበራ ቅርሺ ድዩ ክልተ ቅርሺ ገዚእዎ። ገዛና መፅያ ነቦይ ከምዚኣ ኢላ መፅያ ኣላ ናይ ኣቦኻ ሴላ እሞ ሕጂ ግን እሳ ሰልዲ ሕልፈላ ኢላ እታ ሴላ ነቦይ ሂባቶ ኣቦይ ከዓ የሕሊፍላ። ሂብዎ ነቲ ሰብ። እዎ፣ ካብቲ ወልደስራይ ዑቕበ ኣትሪፍዎ። ሕጂ ማዕረ ክንድዚ እቲ ዝኸፍአ ንብረት እቲ ካልእ ይትረፍሲ እቲ ንብረት ናይ ወክድባ ብምሉኡ ዕትሮ ከይተረፈ ሳላ ሳላ ኢሎም ተሰኪሞም ኣምፂኦም ሲ ኣብዚ ይሸጥዎ ነይሩ። እዚ እቲ ዝኸፍአ ህልቂት ቅብፀት ንወክድባ ዝቐበፅና እዚ እዩ። ካብዚ ንቤው ሽዑ መንእሰይ ወክድባ ብምሉኡ ሓሪኑ ክስለፍን ክወፅእን ኣቢሉ ኣብዚ ና ሕጂ ኣነ ኣብዚ እቲ ጭካኔ ንዓይ ኣብዚ ውፅኢኒ ማለት እዩ። ክቡራትን ክቡራንን ሰማዕትና፣ ምስ ኣባል ሓፋሽ ውድባት ዝነበረ ኣቶ ፍስሓጽዮን ቀሺ ገረኪዳን ገብረሚካኤል ዘካየድናዮ ዕላል ኣብዚ ኣየብቅዐን። ካልኣይ ክፋሉ ዝመጽእ ሰሙን ከነቕርቦ ኢና። ክሳብ ሽዑ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ናይዚ መደብ እዚ ኤፍረም ግደ። ሰናይ ቅነ። እዮም ዝተሰብረ ኣዕጽምቲ፣ ምጽዋራት ፋሽስቲ ብዘይበተን ንጉስ ተፈሪዱ፣ በሊሕ ሳንጃ ክወቕዑ ናብ ከብዱ፣ ኣደራሻት ብሓዊ ዝነዱ፣ ብዘይ ድሌት ህዝቢ ተገዲዱ፣ ከካብ ዓዱ ዝወሓዘ ደምና ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ዘይርስዑ፣ ንኣሽቱ ዕምበባ ዝዕሸሎም ክኣቱ ጸበባ፣ ንእስነቶም ገና ከይመለኡ ተቖሪኖም ናብ ሸቐጥ ክኣትዉ፣ ኣይረሳዕናን ንሕናስ ኣይረሳዕናን። ዝወሓዘ ደምና ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ኤሪትራዊ መሰሉ ከስእሎ፣ ብዘይበደል ብጥይት ክቕትሎ፣ ብማእሰርቲ የእዳው ክሕርሓሩ፣ ብዃረንቲ ብሓዊ ክሓሩ፣ ኣይረሳዕናን ንሕናስ ኣይረሳዕናን።